ሂበ ኣለኹ። እቲ ቀዳማይ ብዛዕባ ኣብ ኮምፒውተርና ከነጥፍኣ ኣብ እንደልየሉ እዋን ዘለውና ተወሰኽቲ ኦፕሽናት ኣለውና። ሻትዳውን፣ ሃይበርኔት፣ ስሊፕ ወዘተ ዝብሉ ኣለውና። መዓስ ስሊፕ ንብሎም፣ መዓስ ሃይበርኔት ንብሎም፣ እንታይ እዩ ፍልልዮም፣ መዓስ እንታይ ተተጠቀምናሉ እዩ ንኮምፒውተርና ውፅኢታዊ ዝኸውን ድብል ሕፅር ዝበለ መብርሂ ክህልወኒ እዩ። ኣብቲ ካልኣይ ድማ ካብ ኮምፒውተርና ዝተደምሰሱ፣ ካብ ኮምፒውተርና ዋላ እውን ካብ ሞባይልና ብፍላጥ ይኹን ብዘይፍላጥ ዝደምሰስናዮም እሞ ዳሕራይ ምስ ኣድለዩና ሪካቨር ክንገብሮ ከም ንኽእል ዝፍለጥ እዩ። ሪካቨር ኣብ ንገብረሉ ግዜ ስለምንታይ እዩ እቲ ዳታ ሪካቨር ዝኸውን? ኣበይ ስለ ዝጸንሕ እዩ? ሓደ ሃርድ ዲስክና ናይ 500 ጊጋባይትስ ነይሩ፣ ፎርማት ምስ በልናዮ 0 ባይትስ ዳታ ኣለዎ፣ which is 500 ጊጋባይትስ ሃርድ ዲስክ ነፃ ከም ዘሎ ይነግረና። ኮይኑ ግን ነቲ ነፃ ክብለና ዝፀንሐ 500 ጊጋባይትስ ሃርድ ዲስክ ተመሊስና ሪካቨር ምስ በልናዮ ኣብ ውሽጡ ተሓቢኦም ተኸዊሎም ዝፀንሑ ክንድኡ 500 ዝኾኑ ጊጋባይትስ ወይ እውን ልዕሊ እዩ ቅድሚኡ ተቐሚጦም ዝነበሩ ማለት እዮም ሪካቨር ኾኑ። እዚ ብኸመይ ክንገብሮ ንኽእል? ስለምንታይ እዮም ከ ሪካቨር ዝገብሩ ዝብሉ ክንምልስ ኢና። ቅድሚኡ ግን ኣብ ዝሓለፈ ክልተ መደባት ዘቕረብክዎም ብዛዕባ ኮምፒውተርና ከመይ ጌርና ቴክኒሻን ኣብ ዘይብሉ እዋን ኣብ ጽቡቕ ኩነታት ከም ትህሉ ንገብራ። ምናልባት እቶም ብሃርድዌርን ሶፍትዌርን እቲ ምጽራይ፣ ምንጋፍ ወዘተ ዝብሉ፣ ብፍላይ ድማ ኣብቶም ብሶፍትዌር ክንገብሮም ዝግባኣና ትሪትመንትስ ገሊጸ ነይረ። ኣብዚ ብዙሓት ተኸታተልቲ መደብና ነቲ ዝገለጽክዎ ወይ ድማ ነቲ ሓበሬታ ከም ዝተጠቀሙሉን ውፅኢታዊ ፊድባክ ከም ዝረኸቡን ብኣድራሻና ክነግሩና ቀንዮም። እዚ ብፍላይ ገለገለ ተኸታተልትና ኣብ ቴምፖራሪ ፋይል ኣትዮም ነቲ ዘየድሊ ፋይላት ክድምስስዎ ምስ በሉ ክሳብ 75 ጊጋባይት ዝኸውን ጃንክ ፋይል ከም ዝጸንሐ ገሊጾምለይ። ገለ እውን 45 ጊጋባይት፣ እቶም ካብ 10 ንታሕቲ 1 ጊጋባይት ክልተ ድብሉ ከዓ ብጣዕሚ ብዙሓት እዮም። ካብዚ ንዕዘቦ ነገር እንተሃልዩ ክሳብ ክንደይ ንኮምፒውተርና ሃሰይቲ ዝኾኑ ጃንክ ፋይልስ ወይ ድማ ዘየድለይቲ ዳታታት ከም ዘለዉ ክንፈልጥ ይግባአና። በዚ መሰረት እምበኣር ንመዘኻኸሪ ዝኣክል ብዙሓት ክድገመሎም ስለ ዝሓተቱ ምስቲ ዘለና ግዜ ዝኸይድ ወይ ድማ ሓፂር ስለ ዝኾነ ግን ንመዘኻኸሪ ዝኣክል ክንገብሮም ዝግባአና ሕጂ እውን ነዚ መደብ ተኸታቲልኩም ኣብ ኮምፒውተርኩም ስጉምቲ ዘይወሰድኩም እንተ ደኣ ኣለኹም በዚ ሕጂ ዝህበኩም ሰለስተ ኣርባዕተ ናይ መፅረይ ኣገባባት ጌርኩም ከተፅርይዎን ሕጂ እውን ደጊመ ከዘኻኽር ደሊ። እቲ ቀዳማይ ኣብ ዊንዶውስ ኤንድ R ድብላ ብሓንሳብ ብምጥዋቕ ኣብቲ መፀና መፅሓፊ %10% ፅሒፍና ኦኬ ምስ በልናያ ሓደ ፎልደር ክመፅእ እዩ። እዚ ፎልደር እዚ ቴምፖራሪ ፋይላት which is ዘየድልዩ ፋይላት ዝመልአ ብምዃኑ ብምሉእ ራይ በይና ብምፅሓፍ ቴምፕ ብምፅሓፍ ኢንተር ንብላ። እዚ እውን ዝመፀና ፎልደር ናይ ጃንክ መቐመጢ ወይ ድማ ቴምፖራሪ ፋይላት ዘየድልዩና ዝቕመጥዎ ስለ ዝኾነ እዚ እውን ክእለ ከም ዘለዎ ደጊመ ሕብር ደሊ። ሳልሳይ ከምኣ ዊንዶውስ ፕላስ R ብምእታው ኣብቲ መፀና መፅሓፊት ፕሪፌች ንፅሕፍ። ፕሪፌች ፅሒፍና ኢንተር ምስ በልናያ ኣብዚ እውን ብዙሕ ጃንክ ፋይላት ክፀንሓና እዩ። እዚ እቲ ቴምፖራሪ ወይ ድማ ዘየድሊ ስለ ዝኾነ ክድምሰስ ኣለዎ። ራብዓይ ብቐሊሉ ክንገብራ ንኽእል ኣብ C ወይ D ፓርቲሽን ናይ ኮምፒውተርና ራይት ክሊክ ብምግባር ፕሮፐርቲስ ኣቲና እንረኽባ ዲስክ ክሊን ኣፕ ትብል ኣላ። ዲስክ ክሊን ኣፕ እውን ሓንቲ ኣገዳሲት ነገር እያ። ዲስክ ክሊን ኣፕ ብምግባር ጥራይ እቲ ዲስክ ብዙሕ ዘየድልዩ ፋይላት ካብዚ እውን ከም ዝእለዩ ይግለጽ። ኣብ መወዳእታ እታ ዲፍራግመንት፣ ዲስክ ዲፍራግመንት ዝበልናያ እያ። እዚኣ ኣገዳሲት እኳ እንተኾነት መብዛሕትኦም እዞም እዋናውያን ዝበሃሉ ኦፕሬቲንግ ሲስተማት ከም በዓል ዊንዶውስ 10 እቲ ዲፍራግመንቴሽን ባዕሉ እቲ ኦፕሬቲንግ ሲስተም ዘካይዶ እኳ እንተኾነ ብፍላይ ዊንዶውስ XPን ዊንዶውስ 7 ትጥቀሙ ግን ብብዝሒ ወይ ድማ ቅድሚኡ ምናልባት ትጥቀሙ እንተለኹም ግን ዲስክ ዲፍራግመንት እዋናዊ ወይ ድማ ክልተ ወርሓዊ ክትገብርዎ ከም ዝግባኣኩም ሕጂ እውን ከዘኻኽር ደሊ። ስለዚ እዚ እቲ ካብ ዝሓለፈ መደባትና መዘኻኸሪ ኮይኑ ምናልባት ንዝህልወኩም ርእይቶታት ኣብዚ እውን ዝህልወኩም ሕቶታት እውን ተመሊስኩም ብናይ ወትሩ ኣድራሻና ብምርካብ እዋናዊ ወይ ድማ ሓጋዚ ዝኾነ ነጥብታት ክህብ ምዃነይ እዚ ኣጋጣሚ እዚ ክገልጽ እደሊ። እምበኣርከስ ናብቲ ናይ ሎማዓንቲ መደብና ዝተዳለዉ ክልተ መደባት ንምእታው፣ እቲ ቀዳማይ ብዛዕባ ኮምፒውተርና ኣብ ነጥፍኣሉ እዋን ሻትዳውን፣ ስሊፕ ወይ ሃይበርኔት ኣይናይ ይሓይሽ ዝብል እዩ። መጀመርያ ኩላትና ንጥቀመላ እታ ሻትዳውን ትብል እያ፣ መብዛሕትና ንጥቀመላ። ገለገለ ክኢላታት ናይ ኮምፒውተር ጥቕሙ ዝፈልጥዎ ሃይበርኔትን ስሊፕን ክጥቀሙ ከም ዝፀንሑ ፍሉጥ እዩ። ብሓፈሻ ግን ንኩላትና ዝጠቅም ኣይናይ እዩ ዝብል እየ ክምልስ። መጀመርያ እቲ ሻትዳውን ማለት እንታይ ማለት እዩ ንዝብል ሕቶ፣ ኮምፒውተርና ሻትዳውን ኣብ ንገብረሉ እዋን ሙሉእ ብሙሉእ ክንጥቀመሉ ዝፀናሕና፣ ንኣብነት ክልተ ዓይነት ናይ ሻትዳውን ኣገባባት ኣለውና። እቲ ቀዳማይ ባዕልና መፂና ሻትዳውን ምስ ንብላ፣ ስታርት ኣቲኻ ሻትዳውን ምስ ትብላ፣ ኮምፒውተር ሙሉእ ብሙሉእ ትጠፍእ። ማለት እንታይ እዩ? ሙሉእ ብሙሉእ ካብቲ ፓወር ሶርስ ናታ፣ ካብቲ ዘለዋ ባትሪ ይኹን ኤሌክትሪክ ሙሉእ ብሙሉእ ተቋሪፃ ኣብቲ ኮልድ ስቴት ዝበሃል ጠጠው ኢላ ኣላ ማለት እዩ። ዝኾነ ይኹን ዋላ 0% ናይ ምስራሕ ኣገልግሎት ኣለዋ ማለት እዩ። ኣይትሰርሕን እያ ደላ። ስለዚ ሻትዳውን ኢልና ኣለና፣ ሙሉእ ብሙሉእ ጠፊኣ ኣላ ማለት እዩ። ኣብዚ ዝኾነ ይኹን ኣብታ ኮምፒውተር ዝሰርሕ የለን። ተመሊስና ኣብ ንውልዓሉ እዋን ሕጂ ቡት ንምግባር ሓደ ምድንጓያት ተርኢ። ምክንያቱ ንብሙሉእ እቲ ኮምፒውተር ክትውላዕ ከላ ሓደ ፖስት ንብሎ ኣሰራርሓ ኣለዋ። እቲ ፖስት ማለት ፓወር ኦን ሰልፍ ቴስት ማለት እዩ። ኣብ ትውልዓሉ እዋን ፓወር ኦን ክትገብር ከላ ባዕላ ነቲ ሃርድዌር ይኹን ሶፍትዌር ናይ ኮምፒውተራት ንገለገለ ሴክተራት እንዳፈተሸት እያ ትስእ። ስለዚ ትድንጌና እያ ማለት እዩ። እዚ ከም ዲስኣድቫንቴጅ ክረአ ይኽእል። ምክንያቱ ንመዓልቲ 10 ግዜ ኣጥፊእኻ እንድሕር ዳ ወሊዕኻያ፣ እታ ኮምፒውተር 10 ግዜ ፖስት ወይ ፓወር ኦን ሰልፍ ቴስት ተካይድ ኣላ። ካልእ ከም ዓቢ ዲስኣድቫንቴጅ ዝረአ ካብ እቲ ናይታ ኮምፒውተር ስቴት፣ ካብ ሓደ ዝሑል ስቴት ጠፊኣ ስለ ዝፀንሐት፣ ዝረሰነ ኣካላት ስለ ዘይብላ፣ ስለዚ ኣብ ሻትዳውን ገለ ካብቲ ዝዓበየ ዲስኣድቫንቴጅ ዝረአ፣ ኩነታት ናይ ኮምፒውተርና ካብቲ ኮልድ ስቴት ናብቲ ሆት ኢንቫይሮንመንት ዝበሃል ኣብ ውሽጢ ሓፂር ግዜ ዝሒላ ፀኒሓ፣ ብፍላይ ኣብ ሓፂር፣ ይቕሬታ፣ ብፍላይ ኣብ ዝሑል ቦታ እንተ ደኣ ኣቐሚጥናዮ ፀኒሕና፣ ክውዒ ከሎ እቲ ኣከባቢ ብፍላይ ፕሮሰሰር ካብ 40 ክሳብ 60 ዲግሪ ሴንቲግሬድ ኣብ ሓፂር እዋን ስለ ዝበፅሕ፣ እቲ ካብ ዝሑል ፀኒሓ ናብ ውዑይ ሓደ ሃስያ ከም ዝፈጥረላ ይፍለጥ። ስለዚ ብሓፈሻ እቲ ዝምከር፣ ንመዓልቲ ተተመላሊስና እንተ ደኣ ክንውልዓ ኮይና፣ እንተዘየጥፋእናያ ወይ ድማ ሻትዳውን እንተዘይበልናያ እዩ ዝምከር። እቲ ካልኣይ ኣገዳሲ ዝበሃል እቲ ስሊፕ ዝበሃል እዩ። መዓስ ኢና ንኮምፒውተርና ኣብ ስሊፕ ስቴት ንገብራ እንተ ደኣ ኢልና፣ ኮምፒውተር፣ ንበል ክትፅሕፎ ዝፀናሕካ ዶክመንት፣ ክትሰምዖ ዝፀናሕካ ሙዚቃ፣ ዘይተወደአ ስራሓት ከም በዓል ብፎቶሾፕ ትሰርሖ ይኹን ብኤዲት፣ ኤዲት ኣብ ምግባር ኣብ ትሰርሓሉ እዋን ክኸውን ይኽእል። ኮምፒውተርካ ስሊፕ ኢልካዮ እንተ ደኣ ከይድካ፣ ከም ዘለዎ እቲ ዳታ ወይ እቲ ዶክመንት ከም ዘለዎ ኣብ ራም ተፃዒኑ እዩ ዝፀንሕ። ስለዚ እታ ኮምፒውተርካ ኣክቲቭ እያ። ተመሊስካ ድሕሪ ሰዓት ንበሎ ወይ 2 ሰዓት ኣብ ትውልዓሉ እዋን፣ እቲ ፓወር ኦን ሰልፍ ቴስት ወይ ድማ ኮምፒውተርና ካብቲ ዝተሓተ ናብ ናይ ዝሑል ስቴት ናብቲ ውዑይ ስቴት ንኽትከይድ ተጥፍኦ ግዜ ስለ ዘይብላ፣ ብቐሊሉ ክትጠፍኣልካ፣ ብቐሊሉ ክትውልዓልካ ትኽእል። እዚ ሓደ ካብቲ ኣድቫንቴጅ እዩ። ምናልባት ኣብ ስሊፕ ዲስኣድቫንቴጅ ኮይኑ ክረአ ዝኽእል እቲ ሃልኪ ፀዓት እዩ። ካብ ባትሪ ይኹን ካብ ኤሌክትሪክ ስለ ትውላዕ፣ ሃልኪ ፀዓት ዲስኣድቫንቴጅ ኮይኑ ክቐርብ ይኽእል እዩ። ግን ዲስኣድቫንቴጅ እውን ኣይኮነን። ምክንያቱ ኮምፒውተርና ሙሉእ መዓልቲ ተወሊዓ ውዒላ ክንደይ ዝኣክል ፀዓት ከይተህልኻ እሞ ውሑድ እዩ ብጣዕሚ። ምስቲ እታ ኮምፒውተር ክትውልዕን ክትስእን ዘሎ ናይ ማግኔቲክ ፊልድ፣ ኤሌክትሪክ ፊልድ፣ ፀፀኒሑ ዝመፅእ ነገራት ነቲ ኮምፒውተር ሃርድዌር ዘባላሽዎ ማለት እዩ። ስለዚ ስሊፕ ኣብ ንብለሉ እዋን እቲ ኣዝዩ ኣገዳሲ ነገር ኮምፒውተርና፣ ኩሎም ዶክመንትስ ተኸፊቶም ዝፀንሑ ኣብ ዘለውዎም እውን ስለ ዝፀንሑ፣ ብዙሕ ግዜ ኣብ ትውልዓላ ግዜ እቲ ስሊፕ እንተበልናያ ዝተመራፂ ይኸውን። ንኣብነት፣ ካብ ፋዱስ ክሳብ ሰዓት 2 ዘሎ ናይ ምሳሕ እዋን ኣብ ንኸደሉ እዋን ስሊፕ ኢልናያ እንተኸድና ተመራፂ ይኸውን፣ ዋላ ኣብ ዴስክቶፕ ዋላ ኣብ ላፕቶፕ። ሳልሳይ ኦፕሽን እቲ ሃይበርኔት ዝብል እዩ። ሃይበርኔት ኣብ መንጎ ስሊፕ ገለ ፀዓት ትጥቀምን ቀልጢፋ ትትስእን፣ ኣብ መንጎ ሻትዳውን ፀዓት ዘይትጥቀምን ንኽትስእ ወይ ንኽትውላዕ ትዱንግን ዘሎ ማእኸላይ ክበሃል ይከኣል። ሃይበርኔት እንተ ጌርናያ ኮምፒውተርና ብምሉእ እቲ ዶክመንትና ካብ ራም ወፂኡ ኣብ ሃርድ ዲስክ ሴቭ ይኸውን። ስለዚ ኣብ ራም ዝሓሸ ፀዓት ናይ ሃልኪ ኣለዋ። ክትስእ ከላ ግን ስሊፕ ኢልና እንተ ፀኒሕና ብኡ ንብኡ እያ ናብ ስራሕ ተእትወና። ሃይበርኔት ኣብ ንብላ እዋን ግን ተመሊሳ ቁሩብ ካብ ሃርድ ዲስክ ሴቭ ጌራቶም ፀኒሓ ነቲ ሴቭ ደይበልናዮም ዶክመንትስ ማለት እዩ። ባዕላ ኣብ ሃርድ ዲስክ ሴቭ ጌራ ፀኒሓ ንኽትምለስ ቁሩብ ግዜ ይወስደላ። እንተኾነ ግን እዚ እውን ሓደ ካብቲ ተመራፂ እዩ ማለት እዩ። ምናልባት ስሊፕ ኢልናያ ኮምፒውተርና 10% ጥራይ እዩ፣ ላፕቶፐይ 10% ጥራይ እዩ ባተሪ ወይ ቻርጅ ደለዋ። ስለዚ ዘን 10% ስሊፕ ኢለያ ኸይደ ንፅባሒቱ ክውላዓ ተኾይነ ዶክመንት ኣይጠፍእን ዶን ዝብል ሕቶ። እቲ ፅቡቕ ነገር ኣብዚ እንታይ እዩ? ኮምፒውተርና ስሊፕ እንተ ደኣ ኢልናያ ናበይ እያ ትምለስ? ናብቲ ቻርጅ ክትውድእ ኣብ ትደልየሉ እዋን ወይ ድማ ባትሪ ክትውድእ እንተ ደኣ ደልያ ባዕላ ናብ ሃይበርኔት ሞድ ትኣቱ። ስለዚ ሃይበርኔት ሞድ ከዓ ዝኾነ ይኹን ዝጠፍእ ዶክመንት የብልናን፣ ናብ ሃርድ ዲስክ ሴቭ ኮይኑ ኣሎ ዋላ ሴቭ ከይበልናዮ ማለት እዩ። እቲ ራብዓይ እቲ ሃይብሪድ ስሊፕ ዝበሃል ብፍላይ ኣብ ዴስክቶፕ ኮምፒውተራት ዘሎ እዩ። ሃይብሪድ ስሊፕ ዝበሃል ኮምቢኔሽን ወይ ድማ ናይ ስሊፕን ናይ ሃይበርኔት፣ ናይ ሃይበርኔት ስቴትን ሕውስዋስ እዩ። እዚ ንዴስክቶፕ ኮምፒውተርና ኣዝዩ ኣገዳሲ እዩ። ሃይብሪድ ስሊፕ ኢልናያ ኣብ ንኸይድ እታ ኮምፒውተርና ውሑድ ፓወር ትጥቀም፣ ኣብ ዝተዛማዲ ዝሑል ደይኮነ ግን ከዓ ማእኸላይ ሙቐት ዘለዎ ማእኸላይ ኤሌክትሪክ ዘፍሪ ንኮምፒውተርና ዘይሃሲ ኩነታት ትፀንሕ። ልዕሊ ኩሉ ድማ ዶክመንትና ሴቭ እዩ፣ ኣብ ሃርድ ዲስክ እዩ ከዓ ዝቕመጥ። ስለዚ ካብ ሃይብሪድ ኣብ ንውላዓላ ግዜ ዝቐልጠፈ እዩ ማለት እዩ። ስለዚ ኣብ መወዳእታ ካብዞም ኩሎም ዝምከር እንታይ እዩ እንተ ደኣ ኢልና፣ እቲ ዝምከር ኮምፒውተርና ነናሻዕ ሻትዳውን እንተ ደይበልናያ ድምረፅ ምዃኑ በዚ ኣጋጣሚ እዚ ክገልፅ ይፈቱ። ምክንያቱ ስሊፕ ኢልናያ እንተ ደኣ ኸይድና ንሓደ መዓልቲ ክኸውን ይኽእል፣ ንክልተ መዓልቲ ክኸውን ይኽእል። ሃይበርኔት እንተ ኢልናያ እውን ብብዝሒ ተጠቀምቲ ናይ ኮምፒውተር፣ ኮምፒውተርና ዕረፍቲ ዘይብላ ብብዝሒ ንጥቀመላ ኣብ ዝኸውን ግዜ ስሊፕ ኤንድ ሃይበርኔት ክንብላ ንኽእል። መዓስ ደኣ ሻትዳውን ንብላ እንተ ደኣ ኢልና ብፍጹም ንነዊሕ ግዜ ኣብ ደይ ንጥቀመላ ወይ ንነዊሕ ግዜ ክብል ከለኹ ንሓደ መዓልቲ ሙሉእ ኣብ ዘይንጥቀመላ ሻትዳውን ክንብላ ንኽእል ኢና። ሃይብሪድ ወይ እውን ስሊፕ ወይ እውን ሃይበርኔት ኣብ ንብላ እዋን ግን ተመራፂ ኣብ ነፍሲ ወከፍ ክልተ መዓልቲ ሪስታርት ምግባር ወይ ድማ ነታ ኮምፒውተር ኣጥፊእኻ ምውላዕ፣ ሻትዳውን ኢልካ ምውላዕ ኣገዳሲ ይኸውን እዩ። ምክንያቱ ገለገለ ሶፍትዌራት ገለገለ ኮራፕት ናይ ምዃን ወይ ድማ ናይ ዘይምስራሕ ተኽእሎታት ስለ ዘለዎም፣ እቲ ሃይብሪድ፣ ስሊፕ ወይ ድማ ሃይበርኔት ክንጥቀመሉ ተመራፂ እኳ እንተኾነ ነናሻዕ ፀፀኒሕና ሻትዳውን ብምግባር ወይ ድማ ሪስታርት ብምግባር ነቲ ናይ ኮምፒውተርና ስቴት ክንጥቀመሉ ይግባእ ማለት እዩ። ስለዚ እቲ ዊንዶውስ ኣብ ዲዛይኑ ወይ ድማ ኣብ ስርሑ ደምፆ ናይ ስሊፕን ሃይበርኔትን ብፍላይ ድማ እንተተጠቀምናሎም ተመራፂ ምዃኑ ካብ ሻትዳውን ንላዕሊ ንኮምፒውተርና ጥዕና ዝህብን ወላ ንዶክመንትና እውን ኣገዳሲ ምዃኑ በዚ ኣጋጣሚ እዚ ክፍለጥ ኣለዎ። ስለዚ እቶም ብሽም እታ ለሚድናያ ዝፀናሕና ኩሉ ግዜ ሻትዳውን ጥራይ ንብላ ኣጉዲልና ናብተን ካልኦት ኣማራፅታት ክንከይድ ተመራፂ ምዃኑ ክግለፅ ኣለዎ ማለት እዩ። ናብቲ ካልኣይ ንሎማዓንቲ ዝተዳለወ መደብ ምስ ንኸይድ ድማ ኣብ ኮምፒውተርና ዝፀንሐ ዳታ ደሊት ኣብ ንብለሉ እዋን ናበይ ይኸይድ ዝብል እዩ። ዝኾነ ዶክመንት ደሊት እንተ ደኣ ኢልናዮ፣ ራይት ክሊክ ደሊት እንተ ደኣ ኢልናዮ ናብ ሪሳይክል ቢን ከም ዝኸይድ፣ ሪሳይክል ቢን ወይ ድማ ትራሽ ኣብ ማክ ከም ዝኸይድ ዝፍለጥ እዩ። መሊስና ካብ ሪሳይክል ቢን እንተ ደኣ ደሊት ኢልናዮ ወይ ከዓ ቅድሚ ናብ ሪሳይክል ቢን ምኻድና ሺፍት ደሊት እንተ ደኣ ኢልናዮ ወይ ሰሌክት ኦል ጌርና ደሊት እንተ ደኣ ጠዊቕና ዶክመንት ሙሉእ ብሙሉእ ዋላ ኣብ ሪሳይክል ቢን እውን ኣይፀንሕን እዩ። ኮይኑ ግን ተመሊስና እንተ ደኣ ተጣዒስና፣ እንተ ደኣ እቲ ዶክመንት ብዘይፍላጥ ዝደምሰስናዮ ኮይኑ ወይ እውን ኣድላይ ምዃኑ ድሒሩ እንተ ደኣ ተረዲእና ግን እቲ ደሊት ኮይኑ ዝፀንሐ ኣብ ሪሳይክል ቢን ዘየለ፣ ኣብ ካልእ ዘየለ ብሪካቨር ዝበሃሉ ዝተፈላለዩ ሶፍትዌራት ሪካቨር ከም ዝኸውን እውን ይፍለጥ እዩ። ስለዚ መጀመርያ ኣበይ እዩ ዝጸንሕ እቲ ዶኩመንት? ደሊት ምስ በልናዮ ናበይ እዩ ዝኸይድ ንዝብል ሕቶ ንምምላስ፣ ክፍለጥ ዘለዎ ዝኾነ ይኹን ዶኩመንት ደሊት ምስ በልናዮ ካብቲ ሃርድ ዲስክ፣ ካብቲ ኣብቲ ሴክተር ናይቲ ሃርድ ዲስክ ሒዝዎ ዝነበረ ቦታ ተኣልዩ ናብ ካልእ ይኸይድ ማለት ኣይኮነን። እንታይ ደኣ ንዓና እዩ ካብቲ ዳይሬክተሪ፣ ንኣብነት ኦፕሬቲንግ ሲስተም ኣብ ሲ፣ ኣብ ሓንቲ ቴምፖራሪ ትበሃል ፎልደር ወይ ድማ ኣብ ዲ ብሽምካ ኣብ ዝሰራሕካዮ ፎልደር ኣቐሚጥካዮ ንዝነበርካ ዶኩመንት እንተ ደኣ ደሊት ኢልካዮ፣ እቲ ኦፕሬቲንግ ሲስተም ምስቲ ሃርድ ዲስክ ዝነበሮ ሊንክ ደኣ የጥፍእ እምበር፣ እቲ ኣብ ሃርድ ዲስክ ዝነበረ ዶኩመንት ይጠፍእ ማለት ኣይኮነን። ስለዚ ደሊት ኢልካዮ ኣለኻ፣ ካልእ ዶኩመንት ኣምጺኻ እንተ ደኣ መሊእኻዮ ኣብ ርእሲኡ እዩ ዝጸሓፍ ወይ ድማ ኣብ ርእሲኡ እዩ ዝድረብ።